لب ولد زانتا ودرزان دراسي قويتوم جيلة ترختي موسى قرماتيون راهل عقباين نمجمريا غزي حرمه حديته كحسبولو الى خيم ملالستن زرغص كواتيلوكيا دحركا بكدادنا دهرنا تمسل زلا كم زرزنا عخا تخلك زلا زي اخا انا يتخلن تخو من يفلط انا خا ود زود بهال خو شعو خلتينا قوينا ابشرحن كارافلن ديسكونا ناتخرانا زز مراصنا حرامو قندليتنا ناقصنا سومن طلل نبل مالتي ما غارت هيوتكا اوي زلو ودرزان عركي كندي شعرامو كم سغازر اي قلبي افنا خفيتنا ددحر والد حنفنف كنبل كنبرينا بلا خرارا يمانا ايدو انا نصغا يا تايكون كاتا خرارا كم قلبي مس 10 تاتا ولا سلا سراخمناس مغلط هيوت كنصوع مالدي دحركا افدغ بيت كريستيان كوي خازلا بلو ودرزان اعتبلو اوي هذا حق قهوه واي موسيبا هذا رسعي وندي يا اخي ادي مريم طراي سمعتني سخون كمسغنا الى زمصاخ استخاسيم يا خيد يا تايبال وديزي انا عميان يا اخ كلا اذا انا يصبح قصرا بلاشيا مالتي اي تقنعني ودرزانا عركي بلا خرارا رؤس حزو لب ولد زانتا ودرزان مبل 19 كفال اتاور حجنا بي خاتوزنا زلغا ابزيت السلام حتى تودرزان ددحرتي قصر بيت كريستيان اندا مريم سغيرو ناوشت زاتو عركو الناس عبا اتاو درزان عركي نوشت اتيبا صبيقه خمسغنا يقريتا حتى تخاتولاتا نمسلام يقريتا نمحتات انتي وشت اند ገንዘብ ብላለው ያخ حتى تودرزان دويلو አሎ ወንበር በታንክ ሰማዓን ባዚያዳ ቅርባታ ወድረዛን አርገይ ናዓጠራ ይበጽሕናይና በሎ خرارا ጉዕዙኡ በመቅጻል ግላግ ደፈና ያخ እና በለው ወድረዛን ወን በዘገምታ ሰዓቦ በቃ በጽሕናይና ሲልካ ጥራይ ተሳለም ወድረዛን አርገይ በሎ ሽዑ خرارا አብት ማዕጾናይ ትግሩም ህንጻ በግንባሩ እና ተሳለመ ወድረዛን ግን ነታም ሰዲኡ ወይዘሮ ባህጉ አብርእሲ አኮፊሉ ድራር እለቱ ዝምጽወተላ ዝነበረ ንእሽተይ ሰባር ብልኬቶ ክሳብ ሽዑ ካቦታ ከይተልዓለት ምስራያ حلوف ذكروا اندغنا زنبلا اتخلو مسدي بحقو زحلفه هيوتو ذكروا خا بزيادن بزيابون ينبر مهلاو استنتنا كراران ودرزانن اب بيت كريستيان اندا مريم دحر مسلاموم بقتا نغدام وصمو ካልኢት አንጎሎኒ የማን ተጠውዮም እንደገና ቀዳሚት አንጎሎ ንጸጋም በምጥዋይ ናብ ቤት መግብሻም አተው ናብ ሓደ ኮፍ ምስ በልካዮ ኣብ ኣፍ ልብኻ ዝበጽሕ ነዊሕ ቡናዊ ጣውላ ኸይዶም ከኣ ፊት ንፊት ተቐመጡ እቲ ሃንደበታዊ ስቕታን ትካዘን ወድረዛን ተዓዚቡ ዝተገረመ ኩራራ ነቲ ዝኒሉ ደኒኑ ገና ዝሓስብ ዝነበረ ዓርኩ በመንቕናቕ እንታኾን ካዳ ዝኒልካ ወድረዛን ዓርኪ አጆኻ ቀተልት ዛውጋል ክንረኽቦም ኢና በሎ ትኩሪሉ አይኑ እናጠመተ ወላ ሓደ ይኮንኩን ንዓናይ ጥራይ ስጋ ንብረጽ ቀልውልና በሎ ወድረዛን 2 ኪሎ ስጋ መሪጾም ሳቕለውኻ ሰናፍጭን አዋዘን ዘለዎ ተኸኸኽ ዝብል ቅልዋ ስጋ አምጽኦም ቀረብሎም ዋ አታ ታይዳ አሉ ዝንጀራ አይን ዘይብሉ በለ خرارا
نتي بوغنو زنبر طايتا أنا قرسة أتا دحنيو بس ما عمل كاتراي بلعتا خرارة إلو ود رزان دانينو كمقب جمرة كلا أتا تاخد حندا ولا حانتا عيني زي بلو دقام خرارة ود رزان جن أي ملسلون كابتي بيماناي وغنو زنبر سنافجن أوازن أنا لخيه ممقابو كتسألة كرارة جن نتتسأينو زغرسو انجيرا انات أمتا يا طيب هالي يا أخي كابز داتي أبغزانا مامات سنكتو أبيد كازر رفاتت انجيرا مشلادو يبلتن بوا بس سعادة طافوكو تتسأيتم زياتهم إلو نتو قريسو زلعالو انجيرا نابت مادي دربيو داي خاخون كاتا حتى تود رزان جنشريلو عرمرم كرارا سلز بزحو رأيو مزنجرة فتيمو كوي عيني زي بلو كمزت أنباط أي تاريخ يفلتني جنزمنا نخفلس إلو عرمرم كرارا أي هلو بالعن نمبر مرحد ندو إلو كايمو تميلكا عيني يبلو سني يبلو نابلكا تهوغانا أبلعنا يا أخي با بلو ود رزان قد علو كرارا قص ود رزان تأميتو أسكت بلا مخنياتو ود رزان انت را حريقو عزيو حدقنيا مخانو سلس فلت تنبلا كراران ود رزانن نتتخمي روز متقوم كالواسقا كرارم توم كساب زحمهم حيخم كبدو ملو بالحج كرارا عركي تخيلنا نامدا موتات كيدنا إنا برلينا نحن كويزو بلو ود رزان أفلب نافعو أنا تمت على أتا ود رزان عركي صباح با كويس بلحن النامو صباح جن بمبال كسادو كل عتس أبلا كرارا أتا صغيل كان دون عنا وسدنا سيلكا صباح يتبل ناي صباح يتحسب ما بايقرفو مشي لكا مس بلو ود رزان كابتاز تدرروا لا غزا وچوم نيمان تعصفمو نتينا ميدا ارتاز وسد كلتا غدناتات بماكلو سنتيقم بمحلاف ابتاسال سيتي غدنا مس بصحو نيمان تعصفوم نما يباشاول غصوم بمقنع قرب مستوعزو بغتا ناب حنت تصباب مگدي نيمان تعصفوم ناب انداميس واغاي عدوا مالت اندادي مدهم براد اتو حنساب سقول الجماعة عبي زقاش مسئمون اللو هاي نخبرهم حف نبل مسبلة حدا خبتم نتاقزا بعلال أمامي غمازت أنحو من إسيات كا بزيك حدا أزيو قطين تري رافنشو تقلوروز مسل كنافرو أزيان دقاقتي عينتو دارقا ملو قطو بجح مز تشفنه وطو كيح زحبرو عبارة سبعي كلاتهم تنسيهم بخبري تقبلوهم يغني لنا حوات كبرتها بلنا يغني لنا دما بلوهم كراران ود رزانن في الشختا سنيوم بزي أخفلو رح أقولوا ما تاتحني بمبال تقراريبهم أما أكلهم كفا بلوهم إتي بأك أبابلهم زي تحقوس ود رزان دحر قرب دقايق في الشخشخن نابله كاب كوف مبليو تنسأمه نعي منشمكي إتا دنبجان أبزي أخوفا بالكي نقول لنا قدحلنا مسبلا إتغزا بتاقعيتن فاتقان تناوص دنبجان مالت بلاخا اتسوله عبد رمسميس أما أكلهم كوف بلا إتا سماويت لنز مالت بجا خدان تعاتيقات انقدوم زنبرت قرزو نابر اللتات أن قدحت نتحني أقبل الطوء تحنون بعلاقاتكم شنو؟ بعلاقاتكم إن بلا ببترا نخلاتهم عدلهم اتخلاتهم نخبر بعل ود رزان كتنسون كلو نسو جن بينو كوفيلو
ብርልኡ ዝጽንቅቕ ዝነበረ ቀጢን ጨጓር ሰብኣይካ ነታ ጥሕኒ ዝሃቦ ብርለ ብየማናይ ኢዱ ዓቲሩ ብድድ በለ። ኣብዛ ደቂቕ እዚኣ ምስ በለ ብዓውታኻ እቲ ደው ኢሉ ሜስ ዘቀባብል ዝነበረ ጥሕኒ ሓንሳብ ስቕበሉታ ኣብዛ ደቂቕ እዚኣ ይዛረብ ኣሎ በሎሞ እቶም ያዕያዕ ክብሉ ዝጸንሑ መንእስያት ናብቲ ደው ኢሉ ዝነበረ ዕባራ ሰብኣይ እናጠመቱ ብሓንሳብ ጸጥ በሉ። ኣብዛ ዘለናያ ርስቲ ኣዳምን ሄዋንን ዝኾነት መሬት ኣብዛ ደቂቕ እዚኣ ብዙሕ እከይ ግብሪ ይፍጸም ኣሎ። ኣብዛ ደቂቕ እዚኣ ጀጋኑ ኣሕዋትና ብጢት ጸላኢ ይወድቁ ኣለዉ። ኣብዛ ደቂቕ እዚኣ ብዙሓት ኣሕዋትና ብሰሪ መግዛእቲ ይስደዱ ኣለዉ። ኣብዛ ደቂቕ እዚኣ በዓልቲ ቤተይ ምስ ሓደ ጠላም ዓርከይ ደቂሳላ። ኣብዛ ደቂቕ እዚኣ ቃሰም ሰኽራም እዩ ኣይረብሕን እዩ ኢሎም ይሓሚኑ ኣለዉ። ኣብዛ ደቂቕ እዚኣ ሰባት ዳስ ሓዘን ሰሪሖም ይበኺሉ ኣለዉ። ኣብዛ ደቂቕ እዚኣ ዓርኪ ሕልፎት ኣሸንዳ የበሌ እናበሉ ናብ እንዳጓል ይኣትዉ ኣለዉ። ኣብዛ ደቂቕ እዚኣ ሰብኣይን ሰበይትን ተባኢሶም ንብረቶም ይማቐሉ ኣለዉ። ኣብዛ ደቂቕ እዚኣ ፍቑራት ስሕት ኢሎም ብምቁያቕ ፍቕሮም ከም ዘሐድሱስ ትፈልጡ ዶ? ኣብዛ ደቂቕ እዚኣ ክልተ ፍቑራት ኣብ ዓራቶም ተሓቋቒፎም የንገርግሩ ኣለዉ። ኣብዛ ደቂቕ ምስ በለ ዘረብኡ ብምቁራጽ ነታ ብየማናይ ኢዱ ቀጥቀጥ እናበለ ዓቲርዋ ዝነበረ ብርለ ሜስ ኣብ ኣፉ ተኺሉ ከይዕረፈ ጽንቅቕ ኣበላ። ወዲ ተባዕታይ እምበር ጓል ኣንስተይቲ ማእከላይ ዝበሃል ነገር የብላ። ምኽንያቱ ንሳ ወይ ትጸልያ ወይ ድማ ተፍቅር እያ። ኣነ ወለደይ ዘምጹለይ ሰበይቲ እየ ተመርዐ። ንምንታይ ከም ዝተመርዓኽዋ ግን ክሳብ ሕጂ ኣይተረድኣንን። ሽዑ ጽቡቕ ናብራን ጥዑም ህይወትን ከም ዝነበረኒ ግን ብፍጹም ኣይክሕዶን እየ። ብምምርዓወይ ከዓ ሕጉስ እየ ነይረ። ሕጂ ግን ክዝክሮ እውን ኣይደልን እየ። ፍቕሪ መጀመርያ ህይወት እዩ። ካብ ልምድታት ኣዝዩ ጎዳኢኻ ጭንቀት እዩ ጭንቀት። ስለዚ ሓንጎልኩም ጭንቀት ከይለምድ ተኸላኸሉ። ንወዲ ተባዕታይ እቲ ዝኸፍአን ዝጸበቐን ዕድሉ ሰበይቱ እያ ክብሉ እሰምዕ ነይረ። እነሆ ድማ ሎሚ ኣባይ በፂሑ ዕድለይ ካብቲ ዝጸበቐ ዘይኮነስ ካብቲ ኣዝዩ ዝኸፍአ ኮይኑ ብሰንካ ኣብ ስቓይ ይነብር ኣለኹ። ስለዚ ከም ሰበይትኩም ጨካን ዘይኮነትሲ ከም ወላዲትኩም ለዋህ ሰበይቲ ክትበጽሓኩም ምእንቲ ብልብኩም ጸልዩ። ጽብቕቲ ጓል ርኢና ኢልኩም ደድሕርያ ኣይትጉየዩ። ካብ ክፉእ ኣእምሮ ክፉእ መልክዕ ከም ዝበልጽ ፍለጡ። ከመይሲ ሓዳር ብልኡም ጠባይን ሰፊሕ ኣእምሮን እምበር ብጽቡቕ መልክዕን ሓይልን ሃብትን ክቐውም ርኢና ስለ ዘይንፈልጥ መሰረቱ ንሱ ይኮነን። ኩሉ ግዜ ንእተፍቅረኩም እምበር ንእተፍቅርዋ ንሓዳር ኣይትምረጹ። ኣብዚ ክትግንዘብዎ ዘለኩም ሓደ ሓቂ ግን ኣሎ።
ንሰበይቲ ጽብቕቲ ዝገብራ ኣምላኽዩ ማራኺት ወይ ሰሓቢት ዝገብራ ግን ሰይጣን እዩ ስለዚ መጻወቲ ሰይጣን ከይትኾኑ ደድዕሪ ጽብቕቲ ጓልካ ምጉያይ ተቖጠቡ ኣብዛ ደቂቕ እዚኣ ምንም ዘይፈልጥ ህፃን ብጨርቂ ተጠቕሊሉ ይጓሓፍ ከም ዘሎ ዘክሩ ምስ በለ እቲ ኣብ መንጎ ጥሕንን ኩራራን ኮፍ ኢሉ ዘረባ ኣብዛ ደቂቕ እዚኣ ብጽሞና ክሰምዕ ዝጸንሐ ወዲ ረዛን ብሃንደበት ርእሱ ደፊኡ ዝም በለ ነቲ ገና ዘይተመለሰ ናይ ወትሩ ሕትኡን ዘይተፈትሐ ሓደገኛ ናይ ቀትለት ሽግሩን ዘኪሩ ኸኣ ቃዘነ ኩራራውን ነታ መጻወት ሰይጣን ከይትኾኑ ደድሕሪ ጽብቕቲ ጓል ካብ ምጉያይ ተቖጠቡ እትብል ዘረባ ኣብዛ ደቂቕ እዚኣ ስለ ዝተንከፈቶ ብኣኣ ክሓስብን ዝን ኢሉ ስለ ዝነበረ ንወዲ ረዛን ኣየስተብሃለሉን ወዲ ረዛን ቀተልቲ ወሓዚት እንተዘየምፂኡ መርመርቲ ወንጀል ምርመራ ምእንቲ ገንዘብ ካብ ኣቶ የማነ ክረኽቡ ክብሉ ንዕኡ ከም ቀታሊ ወንጅሎም እንተውሓደ ን15 ዓመታት ወይ ድማ ንሕልፈት ከእስርዎ ከም ዝኽእሉ ኣጸቢቑ ይፈልጥ ስለ ዝነበረ ሻቐሎቱ ልዑል ነይሩ ኣብዛ ደቂቕ እዚኣ እውን ህይወት ኣሉታውያን ክንከውን ዋላ ዝሃበት ምኽንያት ተሃበና ብእወንታ ሓሲብና ግን ንመክታ ዋላ ኣብ ዝኸበደ ግዜ ኸኣ ፍሽኽታ ኣይፈለየና ፍሽኽ ምባልና ሕጉሳት ምዃንና ጥራይ ዘይኮነ ዝሕብርሲ ሓያላት ምዃንና እውን የርእዩ ብምባል ዘረብኡ ወዲኡ ነታ ሳልሰይቲ ብርልኡ ኣልዒሉ ኣንቃዕሪሩ ኣንቆርቆራ ኩላቶም ሰተይቲ ናብ ናይ ጉጅለ ዕላሎም ተመሊሶም ዓውዓው ክብሉ ምስ ጀመሩ ኸኣ ወዲ ረዛን ካብቲ ዘጨንቆ ዝነበረ ሓሳብ ተገላጊሉ ከም ሰቡ ክዕልል ጀመረ እቲ ቀይሕ ቀጢን ወዲ 50 ዓመት ኣቢሉ ዝኸውን ኣብዛ ደቂቕ እዚኣ ኢሎም ዝጽውዕዎ ሰብኣይ ቃስም ከቢረ እዩ ዝበሃል ናይ ሕግን ናይ ስነ መግብን ጥዕናን ምሁር እዩ በዚ መሰረት ከዓ ኣብ ነፍሲ ወከፍ ዘረብኡ ብዛዕባ ሕግን ቫይታሚን ዘለዎም መግብታትን ከየልዓለ ኣይሓልፍኒ ነይሩ ቃስም ካብቶም ብዘበነ ሃፀይ ሃይለ ስላሴ ማለት ካብ 1930 ዓመተ ምህረት ክሳብ 1974 ዓመተ ምህረት ካብ ኢትዮጵያ ንዝለዓለ ትምህርቲ ንወፃኢ ሃገር ተላኢኾም ዝኸዱ መንእሰያት ብመንፋዓቱ ካብ ኩላቶም ተምሃሮ ቀዳማይ ተባሂሉ ካብ ኢድ ፕሬዚዳንት እቲ ዝተምሃረሉ ዩኒቨርሲቲ ናይ ብሉጻት ብሉጽ ተባሂሉ ፍሉይ ሽልማት ተቐቢሉ ትምህርቱ ብዓወት ዝዛዘመ ኤርትራዊ ዜጋ ነይሩ ካብ ራሻ ናብ ኢትዮጵያ ምስ ተመልሰውን ካብ ኢድ ሃፀይ ሃይለ ስላሴ ናይ ክብሪ ማዕርግ ኒሻን ዝተሰለመ ኣዝዩ በሊሕን ሓያልን ሰብ ነይሩ ቃስም ትምህርቲ ወዲኡ ናብ ኢትዮጵያ ምስ ተመልሰ ኣብ አዲስ አበባ ካብቶም ዝለዓሉ ናይ ሃፀይ ሃይለ ስላሴ ናይ ሕጊ ኣማኸርቲ ኮይኑ ንንጉስ እናኣገልገለ ኸሎ በሃንደበት ከቢድ ሕማም ሓሚሙ ኩሉ ነገር ድፍን ኢልዎ ግቡእ ስርሑ ከካይዳ ብርእሲ ዘይምኽኣሉ ናይ እምሮ ጸገም ስለ ዝሕደረውን ሃተፍተፍ ክብል ጀመረ ናብ ሕክምና ኸይዱ ምስ ተመርመረ ኸኣ ኣእምሮኡ ስለ ዝተሃስየ ንሓዋሩ ከም ዘይሓዊ ብሓካይም ተረጋገጸ ብድሕሪዚ መንግስቲ ኢትዮጵያ ንዓዱ ማለት ኤርትራ ብዘይገለ ዓስቢ ዘፋነዎ ምሁር ዜጋ ነይሩ ገለ ሰባት ኢትዮጵያውያን ቀኒኦም ፈዊሶሞ ክብልን ከለው ገለ ሰባት ድማ ስሩሕን ትምህርቱን ስለ ዝኸበደዩ ተጸሊሉ እናበሉ ይዛረቡ እዮም ቃስም ካብ ኢትዮጵያ ናብ ኤርትራ ምስ ተመልሰ ንገለ ኣዋርሕ ነተን ዝነበረኦ ውህሉላት ገንዘብ ካብ ባንክ መመዝሕቁ እናውፅአ ፈቐዶ ባራት ክሕሽሸን ጀመረ ብጭንቀትን ብስጭትን መውዓሊኡን መሕደሪኡን ጭራሽ ኣብ ቤት መስተ ኾነ በዓልቲ ቤቱን ክልተ ደቁን ዝበልዕዎን ዝሰትይዎን ሳኑ ገዝኦም
ገዛ ሓጎስን ብርሃንን ገዛ ሰላምን ፍቕርን ከም ዘይነበረት ብሓንሳብ ናብ ገዛ ሓዘንን ጸልማትን ገዛ ጽልእን መከራ ተቐየረት። ገንዘቡ ንመስተ ስለ ዘጥፍኦ ኣብ ገዝኡ ጥሜትን ህውከትን በዝሐ። በዓልቲ ቤቱ ምጻር ሰኣነቶ ክዳውንቱ ጠቒላውን ካብ ገዝኡ ኣባረረቶ። ኣዝማዱን ፈተውቱን ብተግባሩ ስለ ዝነዓቕዎ ከምዛ ዘይፈልጥዎ ሕቖም ሃብዎ። እተን ምስ ገንዘቡ ኸሎ እናስሓቓ ብኽብሪ ዝቕበልኦ ዝነበራ ሰባራትውን ብጊደአን ብለቓሕን ልመናን ሞኽ ምሰበለን ካብ መዝገብ ዓማዊለን ሓኺኸን ኣባረርኦ። ቃስም ሕልኑን ኣካሉን ብመሰይ ፈሪሱ። ካብቲ ፈለማ ዊስክን ቢራን እናሰተየ ዝውዕለሉ ዝነበረ ባራት ተሰጊጉ ናብ እንዳ ስዋን ሜስን ኣተወ። ካብ ገዝኡ ኣኽርያ ናብታ ሙሉ መዓልቲ ብርላ ዓቲሩ ዝውዕለላ ብእንዳ ምዉታት እትፍለጥ ኣብ ሹቕ ትርከብ እንዳ ዋጋይ ዓድዋ ትበሃል እንዳ ሜስ ክሳብ ዝበጽሕ ሰዓታት እዩ ዝወስደሉ። ስቲ ውዒሉ ምሸት ናብ መደቀስዩ ክምለስን ከሎ ግን ብፍርቂ ሰዓት ይኣቱ ነበረ። መንቅስቓስ ደሙ ብመስተይ ግቡእ ስርሑ ዝፍጽም። ኣብዛ ደቂቕ እዚኣ እናበለ ብዙሕ ስለ ዝዛረብን ንመንእስያት ስለ ዝመክርን ከዓ ናብ እንዳ ዋጋይ ዓድዋ ዝኣተወ ኩሉ ዘይፈልጦን ናይ ሜስ ዘይከፍለሉን ሰብ ኣይነበረን። ኣቱም ንኡሳት ቀሺ ዝገበሮ ኣይትግበር፣ ቀሺ ዝበለካ ግን ግበር ክበሃል ሰሚዕኹም ኣለኹም። ኣነ ኸኣ ኣብዚ ገዛ እንዳኸኣትዉ ከመዓልኩም ክወፁ እንዳዕላደኹም ቀሽኹምን ኣባት ነፍስኹምን እየ። ስለዚ ኣነ ዝበልክዎ እምበር ኣነ ዝገበርክዎ ኣይትግበሩ ብምባል ኣብዛ ደቂቕ እዚኣ ከም እንደገና መደርኡ ጀመረ። ኣብዛ ደቂቕ እዚኣ ነቲ እንዳሜስ እንዳዋጋይ ዓድዋ እንዳኸኣትዉ ከመዓልኩም ክወፁ እንዳዕላደኹም ኢልዩ ዝጽውዖ። እቶም መምሳብ ጐድኖም ዝነበሩ ሰተይቲ ክዕልሉ ዝጸንሑ ኩራራን ወዲ ረዛንን ካብ ኮፍ መበሊኦም ብድድ ኢሎም በሉ ደሓን ሕደሩ ያ ጀምዓ ብምባል ካብቲ ገዛ ክወፁ ኸለዉ ወዲ ረዛን ናብቶም ድሕሮም ዝኣተውን ኣብቲ ኣፍ ደገ ዝነበሩን ክልተ ሰባት ከይዱ ሰላምታ ድሕሪ ምልውዋጥ ናይቲ ዝሰተይዎ ሕሳብ ከፊሉሎም ክወፅእ ዝረኣየ ኩራራ ታወዳእሎም ዞም ሰላም ዝበልከን ወዲ ረዛን ዓርከ ኢሉ ሓተቶ። እቲ መጀመርያ ሰላም ዝበልኮ ኣብ ወንጀል ምርመራ መርማሪ እዩ ነይሩ። ሓለቓ ሚእቲ ተሾመ እዩ ዝበሃል። እቲ ኻልኣዩ ግን ኣይፈልጦን እየ በሎ። ሞ ጽቡቕ ጌርካ ሞ እንቃዕ ኸፈልካ ኣሎም ክሳዕ ነዞም ወያላት ንረኽቦም ከማን ዕድል ይሁብና ይኾኑ ወይ እውን ክስልየካ ኢሉ መፂኡ ኸውን ይኽእል እዩ። እንቃዕ ከምዛ ዜራ ከምሲ ኢልካ ይወፃእኻ ወዲ ረዛን ዓርከይ በሎ ዕትብ ኢሉ ኩራራ። ኦ ጽቡቕ ኣለኻ ኩራራ ዓርከይ ምስ በሎኻ ስማዓነ እንዶ ነግረካ ወዲ ረዛን ዓርከይ ኢሉ ትንበለ ኩራራ። ወይ እንዳ ሰማዕካ ኩራራ ዓርከይ ሓተተ ወዲ ረዛን። ለይቲ ዛናይ ሓንቶ ባሕርማ እናዘከርኩ ተካ ለይቲ ኸይሓደርሲ በጀኻ ናይ እግረ መገድና ብገዛ ብርሃኑ ንዕለፍ እሞ እዚ ማራ ዝርብፀኒ ዘሎ ረስኒ በረድከ ኣስሕል ኣቢልዮ ብሰላም ለዊማ ኸሓድር ያኽ በሎ ኩራራ ንጸጋመይቲ ኢድ ወዲ ረዛን ዓቲሩ። ኣታ ግደፈኒ ያኸ እታ ኩራራ ስኢልካ ንዓናይ ገዛ ነውሰደና ብጃ በሎ ወዲ ረዛን ብኩራራ ዝተዓትረት ኢዱ እናፈንጸገ። ያ ታ ወዲ ረዛን ዓርከይ ከመይ ገይረ እየ ወስቕ ኢለ ኸይድ ጸገመይና ነገርኩኻ ከምዚ ኢለ ክድቅስ ኣይክእልኒ ያኸ ለመኖ ኩራራ ምሽኪንኪን እናበለ። ኣታ ክላኸልየና ያኽ ኣነ ናብኡ ገጸ ኣይከድኒ ሕጂ ሰባት ተራእይንኽን እንታይ መን ሰባት ወዲ ረዛን እንታይ ረኣሲ ሰብታይ ከይብል እሞ ድሓርካ እቲ ናብኡ ዝመጽእ ሰብ እውን እኮ ከምዚ ኸማና ሕርማ ዝደለየ ስለ ዝኾነስ
أبيري يميلو خيزار فريقة كسن عندو غنينا دحركا عنت بوت احنا انتايلو مسيركا حانت مرة حريف حدا زقال جزا خفيتا الله يلو نيرو سلازي بجاخا نغيد بزحات كيفت الشغلو مالت بجري داخلها الرغبة يا أخ بلو خرارا رسنو خقوات أتصر إنا فتنا أتازي تخلينا يا أخاتا خرارا بمبال يماني تيرو تساقاب بيلون العلب مدرباي بتا خاب شوق ناب جرحي التريب ترقيا تختلو كوقع جمرة ودرزان كراراون ودرزان دس كم زيبلو كانت تردو قدن كخيدال لن يلو سلزو السنقن تميلو داد دحريو سعبا نندا فرنو اندا رافيتو حاليفوم ناب اندا بشكوت تألم حرنا خيبتحو نتس اقام تتقويم دما نما يباشاو القصوم مقدم كنصلو حدا 100 متر زخون مستوعزو خاء اتداد دحرو ودرزان زقوعز نبرا خرارا نعا بزيا ودرزان عرقي بمبال مريحو ناب حنتي بيمانا يقونو زنبرت تصباب انقولو تطويع تخيلون نلعلي بمديابون ابتغا حانت عسرا زخونو من اسيات كابتا افدقيا قرب فنت تيلوم ريقا حيزو ملاز نبرو غزا دو بلا